ስለتي صبق زربخ يمسكنك حج قدا نفسك حصب كن حنساب دوكتو صلي مسبلتو مارتن أبا أو جزانا حلافي تصوت مسبلا اسكا جبخا فتشكا ميت قال انت حليكا اوز مسبلتو انداس حات اتزاغل اصقي امبر توقتن لا ወይ ገንዘብ ዝገብር እንዳበለም በሊ አይውፅ እንተደለኺ ደገኪ ከተሓጽብ ምስ በላ አውፅንካ በልሃራ ዓይንኻ በልተ ዓመት ምስ በለቱ እዚ ቀሊል ይእመት በላ አጥሓወይ ቁርብ እባ ሕፍረት ይሓሉኻ ንኣስከ ሰላሒልካ ውፅእ እንዳበለት ጎቲተ ምስ ኣውፅአቱ ያ ብገዛእ ገዛና ንድንደናና እንዳበለም ፈቲካ ይፈተወፅ እሞ ክሳብቱ ዘወርወር ክብል ንቅድሚኡ ኣበለም ማርቲ ነብሳት ሓፃፂባ ዝበልዕ ኣሰራርሓ ነቲ ገዛ ፅቡቅ ጌራ ወጋጊና ዝጓሓፍ ታኒካ ወዲ ታኒካ ኣላልያ ምስ ደወለትሉ ጥምስ በለም ዳዊት ሓወይ እንካኻ እዚ ኣንቶ ይረስዮ ነገለ እንተኾነካ ክትብል 2,000 ዝኸውን ኣብ ኢዱ ኣረከበትሙ ስማዕ ዳዊት ሓወይ ሌላና ናይ ኣዚ ሓፂን መዓልትዩ ብድፍረቴ ክገብሮ ዘይግባእነ ክንሰይ በዓለ ፅበት መፅኢ ዘይሓሰብኮ ዝቅመ ዘለኹም እዚ ድማ ኣዝዩ ጌጋን ሓደገኛ ውሳነ ይኹን እምበር ኣነ ምናልባት ዕድለይ ፅቡቅ ኮይኑ ግዲ ኣብ ድሓን ሰብ ኣምላኽ ኣውዲቁንሎ እምበር ዝኾነ ሰብ ክጥንቀቐሉ ዘሎ ጉዳይ ምዃኑ ትስሕት ኣይመስለንን ሕጂ እንታይ ክብለካ ደለይ መሲልካ ከም ሓፍትኻ ሪኢኻ ተኽብረኒ ኣነ ድማ ከም ሓዊ ርኤ ተኸቢርና ንኽይድ ኣብ መንጎና ዝኾነ ናይ ስምዒት ርክብ ክሕሉ ክልቴና ክንፍርም ኢና በዚ እንተ ተሰማሚኻ ናብ ዝሓሸ ገዛ ክንቅይር ኢና ግና ሓደራኻ ነተን ኣናፅ ክንማልአን ከይትብለኒ ምስ በለቱ ኣላ ማርቲ ነብሲ ናይተን ኣናፅ ሞይ ፅንሓልኪ ንስኽ እምበር ሓሰስ ገለ ከይትብለኒ ኣነስ ፈፂመ ንኸይቀርበኪ ብኣሰርተ ኣፃብዕተይ ከማን ይፍርመልኪ እቲ ሕቶ ግና ንስኽ ተወፅያ ድኺ ዝብል ምስ በለም ናይ ነብስኻ እንዶ ግበር ምስ ሕግታቱ ወረቐት ኣዳልዩ ኣለኹ ተሰማምዓሉ እንተኾንካ ትፍርም ኣይኮነን ኣብዚ ጠንጢነካ ክሄድ ምስ በለቱ ፈጣሪ ባዕሉ ሓጋዚቲ ፅላሊት ትኾን ኣብ ቤቴ ጎቲቱ ኣምፂለይ ኮሎስ ከየንበብኩ ከማን ይፈርም ምስ በላ ኣተኣሻ ዲኻ ኣብ ዝኾነ ቦታ ናይ ስራሕ ዲ ዋላ ካልእ ብዘየገድስ ከይተረዳእካ ምፍራም ኣብ ክትወፅኦ ዘይትኽእል ሽግር ከእተወካ ከም ዝኽእል ትፈልጥ ዶ ገሊኦም ኣሎ ሕጂ እንታይ ይብል ኣሎ ከይፈለጡ ከይተረድኦም ፈርሙ ስለዝተባሃሉ ዝፍርሙ ኣብ ሽግር ዝወርቁም ስለዚ መጀመርት ኣንበብ ተረድኣዩ ዘይተረዳእካ ሕተት ኩሉ ምስ ኣመንካሉ ትፍርም ሓቂ እንዲ ምስ በለቱም ጠዋሊ ማርቲ ኣምና እንዳበለ ነቲ ፊሉ ኣንበቡም ቅድመይ ናብ መሕፀቢ ምእተዋ ይፍቀድን እዩ ካብ ሰዓት 10 ምሸት ኣምሲኻ ምእተዋ ኣይፍቀድን እዩ ሰኺርካ ምምፃእን ከምኡ ማዓፆ ካይካሓኻ ናብ መደቀሲ ክፍለይ ምእተዋ ኣይፍቀድን ጓል ሒዝካ ምምፃእ ኣይፍቀድን ከተምሲ እንተደሊኻ እውን ደዊልካ ትሕብር ወይ ትሰርሕ ወይ ትምሃር ካልእን ምስ ኣንበበ ኣትማርቲ እዚ ደኣ ከመይ ዝብልዎ ሕግታት እዩ ምስ በላ ፈቲኻ ተኣትዎ ኣይፈቲኻን ከዓ ትገርፎ ምስ በለቱ እሞ ናተይ ሕጊ ዶ ክውስኸሉ ምስ በላ ሓራይ ስለ ዝበለቱ ኣፍቂረካ ፈቲካ ምባል ኣይፍቀድን ምስ በላ በቃ እዚኣ ጥራሕ ትውስኽ ምስ በለቱ እወ ስለ ዝበላ ተሰማሚኦም ክልቲኦም ፈሪሞም ወወረቐቶም ሓዙም ንፅባሒቱ ንደላላ ነጊሮም ገዛእ ክርእዩ ከዱም ሳላ ገንዘብ እንታይ ተስዓይኑ ክልተ መደቀስ ክፍሊ ምስ መሕፀቢ ክሽንኡ ሽቐቑ ረኸቡሞ ዝርከቡ ሒዞም ኣተዉ ኣብ ስሙና ገንዘብ ስለ ዝመፅኣ ገዛ ኣምሰለተሞም ካብ ከርፋሕ ሂወት ዕድሉ ፀቢቑ ሳለኣ ናብ ዝሓሸ ሂወት ተሰጋገረ ነብሱን ቀስ እንዳበለ ናብ ንቡር ይምለስ ነበረም ስምዕነ እንዶ ማርቲ ሽኩር ኢሉ ዘራ ምስ ጀመረ ሽኩር ገዲፍካ ማርቲ ሓፍቲ በለኒ ምስ በለቱ ሃራይ ማርቲ ሓፍተይ ክሓተክ እንዶ መን ይባ እዚ ኩሉ ገንዘብ ዝሰደልክ ዘሎ ምርዳእኩ ኣብኒ ምስ በላም ዝሰደዶ ይስደድ ዝሓበ እዝጊሕር ይሓቦ ኢልካ ኣመስጊንካ በሊኻ ኺድ እቲ ምንጪ ገንዘብ ናይ ሓቂ ክትፈልጥ እንተደሊኻ ግና ዓቕሊ ጌርካ ተፀበም ሽዑ ክነገረካ እዩ ምስ በለቱ ኣታ ዛጓል ኣብዚ ሕገ ንጥፍታት ዋሃር ይመስለኒ ኣታ ፅባሕ ንግሕኮ ብጎሮና ይሓንቆና እንዳበለ ፀጉሩ ሓርካፍ ምስ ኣበለም እቲ ትሓስቦ ፈሊጠካ ኣለኹ ኣይትጨነቕ ትበልዖ ዘለኻ ፅሩይ ገንዘብ እዩ ስለዚ ብዛዕባ ዝኾነ ነገር ኣይትሰከፍ ምስ በለቱ ብሓቂ በላ እንዳተሓጎሰም ሕጅስ ፈሪሕካ ማለት ምስ በለቱ እንዳሰሓቐት
ያ ማርቲ ግደፍና እባ ሓደ መዓልቲ ከይሓለፈና ክተእስርና ደኺደሊኺ ብሰንኪ ድኽነተይ ምስ ስድራይ ተራሒቐ ከም ዘለኹ ትፈልጥ ዶ ንምዃኑ መሳክን ሓንቲ መዓልቲ ገይሩሎም ካብ ዘይፈልጥ ብስክፍታ ዝኣክል ድሓይ ኣጥፊ ማለት ኣብ ዓመት ሓንሳብ ድሓይ እንተገበርኪ እምበር ሰኣን ገንዘብ ተነፅለ ዝነብር ዘለኹ ምስ በሎም ዳዊት ሓወይ ስድራና ልዕሊ ኩሉ ዘልዮም ገንዘብ ዘይኮነ ድሓይና ስለ ዝኾነ ድሓይ ምግባር ኣይተቋረፅ ሕጂ ግና ዝንብባል ግደፍሙ ገንዘብ ከም ዝስደድም ክንገብር ኢና ምስ በለቱ ብዘይ ልቡ ሓቒፉ ኣብ መእግብርታ ምስ ኣማ ስም ትጥሕስ ኣለኻ ግደፍ ካብዚ ገዛ ከይስግግ ምስ በለቱ ያ ካብ ሓጎሰይ ኣይበልፅኒ ዋላይ ሰጎግ እንዳበለም ፈሻክሽክ በለሙ ማርቲ ሓፍተይ ሓደ መዓልቲ ናይ ዝኩሉ ክሕሰኪ ቀሰን ምስ በለም ንኣይ ዘይኮንካ ነብስኻ ክሓዝ ሰብ ኮንካ ካብ ነብስኻ ሓሊፍካ ንካልኦት ኩን እግርን ኢድን ኣለካ ጥዕናውን ሙሉእ ዘይጉድል እዩ ስለዚ ካባኻ ዘድሊ ምብጋስ እንታይ እንተገበርኩ ይሓይሽልካ ምሕሳብ እዩ ሽዑ ሓሳብ ናብ ግብሪ ይልወጥ ምስ ተስፋ ምስ በለቱ ቀሰኒ ማርቲ ሓፍተይ ንኣኺ ዝኣመሰል ሽኮሪና ለጋስ ምጭቱ ጓለ ክሳብ ሕጂ ዝጥምታ ሲኢናላ ማለት ድዩ ምስ በላ እንታይ እዋኑ ካብ ሓደ ዘረባ ናብ ካልእ ነጢሩ እንዳገረማ ናተይ ዛንታ ብዙሕ እዩ ቀሲለ ድማ ክእለከ ንስኻ ኣፍቃሪት ኣላትካ ወይ ኔራትካ ምስ በለቱ ኣፍቃሪት ኣይነበረትን ይብለኝ ድማ ንቅድመይ ገና ምስ ተፈላለየ ኣልለ ዜሬ ኣለከ ምሽ ስሕብ ኣቢልካ ገና ዘረብኡ ከይወድእ ከሎም ተረዲእካ ኣለኹ ከይትውድኦ ሓደ ሰዲእኻሞ ምስ በለቱ ኣላ ማርቲ ሓፍተይ ንኣኹን እኮ ኣምስ ገደፍኩን ነይረ ምሽ ኣለኪ ፀገምኪ ሽግርኪ ተጠቂመ ግና ኣይኮንኩን ድሌተይ ብፍታኺ ብድሌት ክንበር ምስ በለም ሽግር ጓል ኣንስተይቲ መዝሚዝካ ድሌትካ ክትገብር ዘይምሕሳብካ የመስግነካ ግን ኣነ ከምታ ስኢላ ትደቀስ ዓይነት ጓል ኣይኮንኩን ወስ ምስ ትብል ካልኣይ ግዜ ከምዘይ ትሰርሕ እየ ዝገብረካ ምስ በለቱም ጡፍ በልዮ ማርቲ ኣተ እንታይ ክትረኽቢ ዋእ ምስ በላ ኣታ ፈራሕ ይፃወተከ ዘለኹ ማዕረክን ድኦ እንተኾንካ ኣሪፍካ ዘይትቅመጥ ብዓብዪ ሕማም ኣሎ ዘይተደለይ ጥንሲ ከጋጥመካ ይኽእል ሽዑ ነቲ ውለድካ ዓይነት ኢልካ ዲኻ ክትካሕድ ምስ በለቱ ማርቲ ኣርእስትን ቀይር ዘረባኺ ይብርትዓን ኣሎ እንዳላ ኩሉ ቴሌፎን ስለ ዝተደወለትሉ ትቅብል ኣቢሉ ሄሎ ሮቢ ኣርኬ ተጣፊና ዳሓቂ ምስ በሉ ተጣፊና ጥራይ ኣበይ ኣለኻ ሕጂ ክመፅኣካ ምስ በሉ ኣነስኻን ሕጂ ደረጃና በቢን እዩ ፍልልይና ናይ ሰማይ ምድርን እዩ ስለዚ ይትረፍካ በብዘለና የድኣ ምስ በሉ እንዳሰሓቐ ብሓቂ ስከበል እንታይ ድኣ ተራኺቡ ምስ በሉ ድሓን ገዛ ጥራሕ ምፃእ እንዳበለ ናብ ማርቲ ምስ ጠመተ ይምፃ ዝዓይነቱ ምስ ጠመትቱም ግና ኣብታ ነግጥማ ገዛ ከይመስለካ ኣድራሻ ክትፅሕፈልካ ምስ በፅሕካ ደውለሉ ቴሌፎን ኣፅበ ሮቢ በቲ ዝተሓበሮ ኣድራሻ መሰረት ምስ መፅእ ሒዞን ውሽጢ ገዛ ምስ ኣትወ ናይቲ ገዛ ምፅባቕ እንዳተገረመ ኩሉ ንማርቲ ምስ ረኣየ ድማ ኣግራሞቱ ሰማይ በፅሕሞ ዋው ናይ እንዳመን ሽኮሪና ደኣላ እንዳበለ ኢዳ ስሒውነት ኢዳ ብምስኣም ሮቢ በሃል ሮቢ ኣስሊ ወዲ እውን ክትብልን ትኽእል ኢኺ መን ክብል ምስ በለ ማርቲ ይበሃል ምስ በለቱ መልክዕኸ ጥራሕ ኣይኮነን ፅቡቕ እንኮላይ ሽንክ ጥዕምተ እንዳብላ ኩሎም ዓርኩ ዓይንኻን እግርኻን ኢድካን ኣኻኺብካ ኮፍ በል እዚኣ ዝፈትዋ ሓፍተይ ማርታ ትበሃል ናብኣ ገፅካ ምስ ትጥምት ክልተ ዓይንትኻ ኣብ ኢድካ ከረክበካ እዩ ሕጂ እንታይ ኢኻ ትሰቲ ምስ በሎ ንማርታ በሎሙ ብምባል ዋላማይ በለ ዓይኑ ካብ ማርታ ክኣለዮም ጥዑይ ድዩ ዝወዲ ትብል ነበረት ማርቲ ረቤል ብወግኑ ሓፍተይ ድዩ ዝበላ ዳዊት ኣነኻ ኣፍቃሪተይ ግድን ክገብረ ይብል ነበረ ብውሽጡ ኣይ ስሙን ሳልስቲ